ሰላም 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 ክቡራት ኣሕዋት፣ ሕጂ ምሳኻትኩም ዘለኹ ደጊመ እውን ተስፎም መልኣከ ካብ ተጠቓሚ ሜድያ። እንኳዕ ብሰላም ናብዚ ሜድያ መጻኹም። ኣጋይሽ ተዳኸንኩም ሳብስክራይብ ትገብሩ፣ እታ ኖቲፊኬሽን ደወል ከዓ ትጥውቕዋ፣ ነቲ ቀጻሊ ዘውርዶ መደባት ቪድዮ ተኻፈልቲ ናቶ ክትኮኑ ብኽብሪ ይዕድመኩም። ነቶም ኣባላት ናይዚ ቤት ዝኾንኩም ደጊምኩም ትመጹ ዘለኹም ከዓ ደጊመ እንኳዕ ብሰላም መጻኹም ይብለኩም። ቅድሚ ናብቲ ሓሳባተይ ምሕላፈይ ግና ኩሉ ግዜ ከዘክረኩም ዝደሊ ንስኻትኩም ጠቐምቲ ምዃንኩም ከዘክረኩም ደስ ይብለኒ። ኩሉ ሰብ ጠቓሚ ምዃኑ እየ ዝኣምን። ስለዚ ናብቲ ዘድልየኒ ሓሳባተይ ክሰግር እየ። ሕጂ ብዛዕባ እዚኣ ተዛረብ ዘላ ሓንቲ ሓፍትና ዘውረደቶ ብዛዕባ ጾታዊ ርክብ ብዙሕ ቪድዮታት ዘውረደት፣ ንብዙሓት ሰባት ከዓ ተዛርብ ዘላ፣ ገለ ሰባት እውን ብሰብ ተጠቒሞም ክሃርሙዋ ወይ ከዓ ሃሪሞማ፣ ሃሪሞምኒ ኢላ ቪድዮ ዘውፀቶ ብዛዕባኡ ኣነ ካብ ቅድሚ ክልተ መዓልቲ ዘውፃእኩ ቪድዮ ተወሳኺ መቐፀልታ ናቱ እየ ክዛረብ ደልየ። ነዚኣ ሰብ እዚኣ ንእለያ ዶ ወይስ ንፃወራ ዝብል ሓሳባት ኣውሪደ ነይረ። መጀመርታ ግን ክትርድኡኒ ዝደልየኩም ኣነ ናተይ ርእይቶ እንታይ እዩ? ነቶም ብሰብ ገይሮም ዝሃረምዋ ነቲ ዝተጠቐምሉ ስትራተጂ ነቲ ናቶም ስነ ሓሳብ እየ ብትሪ ኮኒነ ኣብታ ዝሓለፈት ቪድዮ። ሕጂ እውን ነቲ ናቶም ዝገበርዎ ናይ ጎነፅ ስጉምቲ ብትሪ እየ ዝቃወሞ፣ ናይ ድኹማት እየ ከዓ ዝብሎ ማለት እዩ። ምኽንያቱ ከም ሕብረተሰብ ንሕና ምሳና ንዘይተሰማምዐ፣ ምሳና ንዘይተረዳድአ፣ ከም ናትና ሓደ ሓሳብ ንዘይብሉ ሰብ ብጎነፅ ክንምልሰሉ ቅኑዕ ኣይኮነን። ከም ሕብረተሰብ ከነማዕብሎ ዝግብኣና ነገር ተዳሃልዩ ናይ ኢህን ምሂን ምብህሃል፣ ናይ ፍልልያትካ ተኸኣኢልካ ኣብቲ ዘራኽበካ ሓበራዊ፣ ዘራኽበካ ብዙሕ ስለ ዝኾነ በቲ ዘራኽበካ፣ በቲ ተሰማምዓካ ተሰማሚዕካ ክትከይድ፣ በቲ ዘይሰማምዓካ ኸዓ ብዘይ ምስምማዕካ ክትፈላለ ዝግብኣካ እምበር ብጎነፅን ናብ ሓይልን ናብ ምቕታልን ናብ ምህራምን ክሰግር ኣይግብኦን እዩ በሃላይ ኣነ። ኩሉ ግዜ ዝኾነ ሰብ ምሳኻ እንተዘይተሰማሚዑ እቲ ንሱ ዝገብሮ ዘሎ ኸዓ ጌጋ እዩ ኢልካ እንተተኣሚንካ ነቲ ሰብ ዘይኮንካ ኣታክ ክትገብሮ ዘለካ ነቲ ሓሳብ ወይ ነቲ ስነ ሓሳብ ናይቲ ሰብ ኢኻ ኣታክ ክትገብር ዘለካ። ስለዚ ንሱ እንተ ደኣ ብቪድዮ ገይሩ ምሁሮታት የውፅእ ኣልዩ፣ ንስኻ ኸዓ ብቪድዮ ዲኻ ብኻልእ ሜድያ ድዩ ብኻልእ መንገዲ ጌርካ ዲኻ ነቲ ናቱ ዘፍርስ፣ ነቲ ናቱ ሓሳባት ነቲ ናቱ ምህሮ ዘፍርስ ምህሮ ኢኻ ከተማዕብል ዘለካ ደኣ እምበር ነቲ ሰብ ኣታክ ክትገብሮ እዚ ቅኑዕ ነገር ኣይኮነን። ጌጋ እዩ ከዓ ይብላ ማለት እየ ኣነ። ጌጋ፣ ጌጋ፣ ጌጋ። ምሳና ንዝተፈላለየ ሰብ፣ ብስነ ሓሳብ ንዝተፈላለየ ሰብ ክንሃርሞ፣ ክንወቕዖ፣ ክንቀትሎ እዚ ቅኑዕ ኣይኮነን፣ ጌጋ እዩ። ካልእ ጎነፅ መፍትሒ ኣይኮነን ኢለ ዝኣምን ኣነ። ኢህን ምሂን ምብህሃልን ዲያሎግ ምግባርን ምዝርራብን እዩ እቲ መፍትሒ ዝኸውን ማለት እዩ። ምስ ሰብ ክትዘራረብ ኣለካ። እቲ ዝበለፀ መንገዲ ንሰብ ምሳኻ ሓደ ክሓስብ ትገብረሉ ክትእምኖ ክትክእል ኣለካ። ብሓይሊ ዘይኮንካ ፈሪሑ ዘይኮነ ክስዕበካ ዘለዎ በቲ ናትካ ስነ ሓሳብ፣ በቲ ናትካ ሓሳብ፣ በቲ ናትካ ምህሮ፣ በቲ ናትካ ስትራተጂ ኣሚኑ ተረዲእዎ ተረቲዑ እዩ ክስዕበካ ዘለዎ እምበር ኣፈራሪሕኻ ሰዓበኒ ኣይበሃልን እዩ። እዚ ጌጋ እዩ። ኣብ ዝሓለፈ ቪድዮታተይ ናይ ውልቀ መለኽቲ ኣካይዳ ኢለኩም ነይረ። ሕጂ እውን ደጊመ ዝብሎ ናይ ውልቀ መለኽቲ ኣካይዳ እዩ። ፍትሓዊ ዝኾነ ኣካይዳ ኣይኮነን። ንሰብ ክትእምኖ እዩ ዝግብኣካ እምበር ንሰብ ከተፈራርሖ ኣይኮነን ዝግብኣና። ንሰብ ኣፈራሪሕና ኣይኮንናን ሰዓቢና ክንገብሮ ዘለና በሃላይ እየ ማለት እዩ። ካልእ ኩሉ ሰብ ሓደ ሓሳብ ክሓስብ ኢልና ምሕሳብና እዚ እውን ቅኑዕ ኣይኮነን፣ ጌጋ እዩ። ኩሉ ሰብ ሓደ ሓሳብ ክሓስብ ኣይኽእልን እዩ፣ ምኽንያቱ ኩሉ ሰብ ሓደ ኣይኮነን። ኣብ ዓቢ ዓቢ ነገራት ክትሰማማዕ ትኽእል ትኾን ኢኻ። ኣብ ዓቢ ሃገራውነት፣ ከም ህዝቢ ኣብ ዓበይቲ ዓበይቲ ነጥብታት ዘራኽበና ክህሉ ይኽእል እዩ፣ ግን ከኣ ዘየራኽበና ከኣ ኣሎ ማለት እዩ። ስለዚ ኣብ ኩሉ ሓደ ክንሓስብ የብልናን፣ ምኽንያቱ ንሕና ሰባት ኢና። ሰባት ካብ ካልእ ዝፈልየና ከ እንታይ እዩ? ክንሓስብ ንኽእል፣ ሓሳባትና ክንቅይር ንኽእል፣ ሓሳባትና ከነማዕብሎ ንኽእል፣ ሓሳባትና ክንልውጥ ንኽእል፣ ከነመዛዝን ንኽእል ሰባት ምዃንና እዚ ካብ ካልኦት ካብ እንስሳታትን ካብ ህይወት ዘይብሎም ነገራትን ዝፈልየና ማለት እዩ። ስለዚ ክሳብ ንሓስብ ዝኾንና ሓደ ሓሳብ ምሳይ ሕሰብ ኣይትብሎን ኢኻ ንሰብ ማለት እዩ። ካልእ፣ ኩሉ ግዜ ሓሳባትና ክንህብ ከለና ክሳብ መወዳእታ ሰሚዕና እንተሃብና ጽቡቕ እዩ። ክሳብ መወዳእታ ከይሰማዕካ እትህቦ ሓሳባት ወይ ርእይቶ ወይ ካልእ ነገራት፣ ዘይብቑዕ ወይ ከዓ ዘይምሉእ ክኸውን ይኽእል እዩ ማለት እዩ። እዚ እናበልኩ ገለ ገለ ነጥብታት ኣብቲ ተላዒሉ ዝነበረ፣ ንኣብነት፣ ብዙሓት ሰብ ሓዳር ብሰንካ ይፋትሑ ኣለዉ ዝብል ሓሳባት ተላዒሉ ነይሩ ኣብ ገለ ገለ ማለት እዩ ኣብ ሶሻል ሜድያ። ናተይ ሕቶ ግን እንታይ እያ? እሳ ቪድዮ እዚ ተውፅእ ከላ፣ እሳ ሕጂ 6 7 ወርሒ እያ ገይራ ኣውፂኣቶ ዘላ። ቅድሚኡ ደኣ ፍታሕ ኣይነበረን ድዩ ዝብል ሕቶ ኣለኒ ማለት እዩ። ፍትሕ እንተነይሩ ከኣሲ ብናታ እሳ ቪድዮ ምውፃእ ከይጀመረት ከላ ፍትሕ እንተነይሩስ እንታይ ኮይኖም ደኣ ይፋትሑ ነይሮም ዝብል ሕቶ እውን ክንምልሶ ጽቡቕ እዩ። ስለዚ፣ እቲ ምሻሎ ከምዚ መስረጂ መርትዖ የብሉን፣ እቲ ብሰንኪ ናታ ብዙሕ ሓዳር ይባላሾ ኣሎ፣ ፋሕ ይብል ኣሎ ዝብል፣ ወላ ሓደ መርትዖ የብሉን። ምሻሎ ከምዚ ጽጹይ ሓበሬታ ኣኪብካ ዝተዘርበ ዘረባ ኣይኮነን ማለት እዩ። ካልእ ከኣኒ መንእሰያትና ይብከሉ ኣለዉ ዝብል ኣተሓሳስባ ወይ ኣዘራርባ ኣሎ ማለት እዩ። መንእሰያትና ይብከሉ ኣለዉ፣ ባህልና ይብከል ኣሎ፣ ሕፉር ዝኾነ ባህሊ ኣለና፣ ንባህልና ተጸይፉ ኣላ ዝብል፣ እዚ እውን ከምዚ ምሻሎ መጽናዕታዊ መደገፍታ ክትረኽበሉ ኣጸጋሚ እዩ። ምኽንያቱ ቅድሚ ንሳ ቪድዮታት ከተውፅእ ምጅማራ ብዙሕ ከምኡ ዝዓይነቱ ቪድዮታት ብኻልእ ቋንቋታት ቀጻሊ ስለ ዝወፅእ ካብቲ ናታ ዝገደደ ከማን ዕርቃነን እናተረኣያ እዚ ናይ ፖርኖግራፊ ብቁሉዕ ዝኸውን፣ ኣብ ዩትዩብ ይኹን ኣብ ካልእ ኣብ ዝተፈላለየ ቦታታት ትሪኦ ተርእዮታት ስለ ዝኾነ እቲ ከምኡ ክርኢ ዝደሊ ሰብ ኩሉ ግዜ እቲ ኣፍ ደገ ኣሎ፣ ክፉት እዩ ማለት እዩ። ስለዚ፣ ንሳ ስለ ዘወረደት ጥራይ ኣይኮነን እቲ ሰብ ዝብከል ወይ ዝበላሾ። እቲ ሰብ ዝበላሾ ወይ ዝብከል እቲ ናቱ መምዘኒታት ናቱ፣ እቲ ናቱ ኢቲካል ኢሹስ፣ እቲ ናቱ ሞራላዊ ክብርታት እንተ ደኣ ዘይዓቂቡ ኣብ ኢንተርነት ብዘሎ ኩሉ ቋንቋ ብዘየገድስ ስእሊ ስለ ዝኾነ፣ ቪድዮ ስለ ዝኾነ፣ እዚ ናይ ፖርኖግራፊ ነገራት ካብ ብዙሕ ስለ ዝኾነ፣ ሰብ ብቐሊሉ ክረኽቦ ይኽእል እዩ። ካብዚ ናይዚ ሓፍትና ወጻኢ ካብኡ ዝገደደ እውን እዩ ዘሎ ማለት። ንሳ ኣክቹዋሊ ብዘረባ ገይራ ብዙሕ ተቕርቦ፣ ካብኡ ዝገደደ ግን ካልእ ኣሎ ማለት እዩ። ስለዚ፣ ህዝብና መንእሰያትና ይብከሉ እዮም እንተኢልና ሓደ መጀመርታ ካብኡ ንላዕሊ ክብክሎም ዝኽእል ካልእ ሓበሬታ ኣብቲ ናይ ኢንተርነት ዕዳጋ ስለ ዘሎ ንኡ ክንርስዖ የብልናን። ስለዚ እዚኣ ሰብ ዘይኣኸለት ትብክሎም ዘላ በሃላይ ኣነ። ኣቐዲሙ ዝተበከለ ሰብ ክብከል ጸገም የብሉን። ኣብ ዝተበከለ ካልእ ነገር ምእታው፣ ትብክል ኣላ ኢለ እውን ኣይዛረብን ዘለኹ፣ ብጌጋ ከይትርድኡኒ ማለት እዩ። ኦልሬዲ እንተ ደኣ እቲኦም ብኩላስ ኦልሬዲ ተበኪሎም በሃላይ ኦልሬዲ በቲ ካልእ ማለት እዩ። ካልእ፣ ብጣዕሚ ዝገርመኒ፣ መንእሰያትና ትብክሎም ኣላ ተበላሽዎም ኣላ ኢልና ክንዛረብ ከለና እንታይ ንገብር ኣለና መሲልኩም? እንተ ደኣ ብሓቂ ተረዲእና ከምኡ ኢልና ክንዛረብ ከለና፣ መንእሰያትና ክውስኑ ከም ዘይክእሉ፣ ክመርጹ ከም ዘይክእሉ፣ ስቕ ኢሎም በቃ ዝቐረብካሎም ጥራይ ዝርእዩን ዝበልዑን ዝቕበሉን ዝወስዱን ጌርና ኢና ንዛረበሎም ዘለና። ስለዚ ነነኣእሶም ኣለና ማለት እዩ። እዚ ኸኣ ጌጋ እዩ። ናትና መንእሰያት ብዙሕ ማህሰይቲ እኮ ይህልወና ይኸውን ምስቲ ኩነታት ናይ ዓድና፣ ስደተኛ ኮንካ ክትመጽእ ከለኻ ትሓልፎ ብዙሕ ጸገማት ስለ ዘሎ ናይ ስነ ኣእምሮ ናይ ኣእምሮኣዊ ማህሰይቲ ከጋጥም ይኽእል እዩ። ግን ስቲል ናትና መንእሰያት ከም ኩሉ መንእሰይ ክሓስቡ፣ ከመዛዝኑ፣ ክመርጹ ዝኽእሉ መንእሰያት ምዃኖም ክንኣምን ክንክእል ኣለና። ኣብኡ ከለና ብድብድቡ ምሻሎ ሓበሬታ ከይኣከብና፣ ጽጹይ ሓበሬታ ከይሓዝና መንእሰያትና ተበኪሎም፣ መንእሰያትና ከምዚ ኮይኖም፣ ከምዚ ትገብሮም ኣላ፣ ከምዚ ትገብሮም ኣላ ኢልና ክንዛረብ ከለና እዚ ምስ ሃለውለው እዩ ዝቑጸር። ምኽንያቱ፣ ነቶም መንእሰያት ናትካ ጽቡቕ ጌርካ ኣይፈለጥካዮምን ዘለኻ ወይ ኣይፈለጥናዮምን ዘለና፣ ከነነኣእሶም ከኣ ጽቡቕ ኣይኮነን። እንተ ደኣ መንእሰያትና ከምኡ ከም ዝብከሉ ዘለዉ ፈሊጥና ኸኣ ንመንእሰያትና ዘሕዊ ዝመልስ ቻነላት ድዩ ወይስ ማሕበረኮም እንዳገበርና ክንጓዓዝ ይግባኣና። ንኣብነት ኣነ እዚ እቲ ጠቓሚ ቻነል ክጅምራ ከለኹ፣ እቲ ጠቓሚ ሜድያ እንታይ ብዝብል ዕላማ እየ ጀሚረ? ንሕብረተሰብ፣ ንናተይ ህዝቢ ዝጠቅም ሓበሬታ ሒዘ ክቐርብ፣ እቲ ኣነ ዝፈለጥክዎ፣ እቲ ኣነ ዘንበብክዎ ናብ ናተይ ሕብረተሰብ ከብጽሖ፣ ከመሓላልፎ እሞ ንሰባት ከኣኒ ብኡ መጠን ብኣወንታዊ፣ ብእወታዊ መንገዲ ክጸሉ እንተኽኢለ ጽቡቕ እዩ ብዝብል ሓሳብ እየ ጀሚረዮ ማለት። ስለዚ ከምኡ ኸኣ እንተ ደኣ ንብል ኣሊና፣ ነቶም መንእሰያትና ኣወንታዊ መንገዲ ብጽቡቕ ክሃንጾም ብዝኽእል መንገዲ ክድግፎም ዝኽእል ባይታ ከነተታሕሎም ከዓ ጽቡቕ እዩ ማለት እዩ። ካልእ እቲኣ ብዙሕ ሓዳራት ብሰንካ ፍትሕ ኮይኑ ትብል ደጊማ ክዛረበላ እየ። ምኽንያቱ እዚኣ እውን ነቶም ሰብ ሓዳር ከመዛዝኑ ከም ዘይኽእሉ ጌርና ነነኣእሶም ኣለና። ሓንቲ ቪድዮ ርእዩ በቲኣ ዝረኣያ ቪድዮ ከዓኒ ኣብ ገዝኡ ከይዱ ከተግብራ እሞ በዓልቲ ቤቱ ወይ በዓል ቤታ ነቲ ዝረኣዮ ነቲ ዝረኣያቶ እንተ ደኣ ከተግብርዎ ዘይኽኢሎም እንተ ደኣ እቲ ሓዳር ፋሕ ኢላ ብመሰረቱ እቲ ሓዳር ፋሕ ኢላ ነይራ ወይ ከዓኒ ፋሕ ንኽትብል ዝቐረበት ዝተዳለወተ ነይራ። መሰረታ ብዙሕ ድልዱል ኣይነበረን ማለት እዩ። ስለዚ ነቶም ሰብ ሓዳር ከ እንታይ ንብሎም ኣለና? ሓዳርኩም ከተመሓድሩ ኣይትኽእሉን ኢኹም ኢና ንብሎም ዘለና፣ ከምኡ ኢልና ንዛረብ ከለና። ስለዚ ብጎኒ ጌርና ክንጸርፎም ከዓ ጽቡቕ ኣይኮነን። ስለዚ እቶም ኣብ ሓዳር ዝኣተዉ ከዓኒ እኹላት ሰባት እዮም፣ ከመዛዝኑ ይኽእሉ እዮም፣ ክመምዩ ይኽእሉ እዮም፣ ዝጠቕሞምን ዘይጠቕሞምን ኩሉ መዛዚኖም ክወስዱ ዝኽእሉ ሰባት ምዃኖም ክንኣምነሎም ይግብኣና እዩ። ስለዚ ብኡ መሰረት ከዓ እቲ ፍትሕ ዝብል ብናይ በዚ ሕጂ ዝመፅእ ዘሎ ቪድዮታት ንሱ ከም መበገሲ ከም ጠንቂ ክንወስድ ኣይንኽእልን ኢና። ፍትሕ ሓፈሻዊ ብዙሓት ሪሰርቸርስ ፍትሕ ቀንዲ ጠንቂ ናይ ፍትሕ ፆታዊ ርክብ ምዃኑ እውን ይዛረቡሉ እዮም ብዓብዩ። ስለዚ ነዚ ቪድዮ እዚ ስለ ዝተረኣየ ጥራይ ኣይኮነን ሰብ ኣብ ፍትሕ ዝኸይድ። ሰብ ዋሕዲ ናይ ፆታዊ ትምህርቲ፣ ናይ ፆታዊ ርክብ ትምህርቲ፣ ናይ ሴክሹዋል ኤዱኬሽን ዋሕዲ ስለ ዘለዎ እውን ክፋታሕ ይኽእል እዩ። ከም ምኽንያት ክኸውን ይኽእል እዩ ማለት እዩ። ካልእ ከዓ ንሳ እዚኣ ሰብ እዚኣ መሰል ከም ዘለዋ፣ እቲ ናታ ርእይቶ፣ እቲ ናታ ሓሳባት፣ እቲ ናታ ቅኑዕ ኢላ ዝኣመነትሉ ናብ ህዝቢ ንኸተቕርቦ መሰል ከም ዘለዋ ከዓ ክንርስዕ የብልናን። ከምቲ ንሕና መሰል ዘለና ንዓ ንኽንቃወማ፣ ንሳ መሰል ኣለዋ ንዓና ክትቃወመና ወይ ከዓ እቲ ንሳ ደስ ዝበላ ነገራት ክትገብር መሰላ ምዃና ክንኣምን ክንክእል ኣለና። ንሕና መሰል ናይ ምቅዋም ኣለና፣ መሰል ናይ ምዝራብ ኣለና፣ መሰል ናይ ሓሳባትና ምግላጽ ኣለና። ንሳ እውን መሰል ናይ ሓሳባታ ምግላጽ ኣለዋ፣ መሰል ናይ ምቅዋም ኣለዋ። ስለዚ እቲ መሰል ንኹላትና ብማዕረ እዩ ዝግብኣና። ንህዝብና ስለ ትብክል ዘላ እዚኣ መሰላ መሰል መሰል እንዳበልና ክንፀዋራ የብልና ገለ ዝበሃል እዚ ብናይ ምሻሎ ብናይ ዲክታተራዊ ኣተሓሳስባ ኢና ንሓስብ ዘለና። ዲክታተር ጥራይ እንታይ ዝገብረካ? ነቲ ናቱ መሰል ይዕቅቦ፣ ነቲ ናትካ መሰል ግን ኣይዕቅቦን እዩ። ትፈልጡ ዲክታተራዊ ኣካይዳ እዚኦም ውልቀ መለኽቲ ኩሉ መሰላት ንሶም ወስድዎ፣ ነቲ ሰማዕ ናቶም፣ ነቲ ናቶም ሰዓቢ ግን መሰል ዝበሃል ኣይህብዎን እዮም። ስለዚ እንተ ደኣ ንስኻ ንኽትቃወማ መሰል ሃልየካ፣ ንስኻ እንተ ደኣ ብዛዕባ ሕማቕ ንኽትዛረብ መሰል ሃልየካ ወይ ከዓ መሰልካ ተጠቒምካ ብዛዕባ ሕማቕ ትዛረብ ተሊኻ፣ ንሳ ከዓኒ ልክዕ ከምቲ ናትካ ብማዕረ መሰል ከም ዘለዋ ክርድኣካ ክኽእል ኣለዎ። መሰል ከም ዘለዋ ሓሳባታ ክትገልጽ፣ ርእይቶኣ ክትገልጽ፣ ቅኑዕ ኢላ ዝኣመነትሉ ኣብ ዕዳጋ፣ ኣብቲ ናይ ኢንተርኔት ዕዳጋ ከተውርዶ ብማዕረ ምሳኻ መሰል ከም ዘለዋ ክትኣምን ወይ ክትፈልጥ ይግብኣካ እዩ። ነዚ ተዘይፈሊጥካ ከይተረዳእካ ናይ ኮሚኒስት ዝኾነ ኣተሓሳስባ ወይ ዲክታተራዊ ውልቀ መላኽነት ዝኾነ ኣተሓሳስባ፣ ኣነ ዝበልክዎ ጥራይ ይኹን ዝብል ኣተሓሳስባ፣ ኣነ እኮ ድሑር ኣተሓሳስባ እየ ዝብሎ። ኣነ ዝበልክዎ ጥራይ ይኹን፣ ኣነ ዝበልክዎ ጥራይ ሓቂ፣ ኣነ ዝበልክዎ ጥራይ ቅኑዕ ምባል ከም ህዝቢ ኣይኽደናን እዩ፣ ኣየዋፅኣናን እዩ፣ ፅቡቕ ኣይኮነን። ስለዚ ክንዛረብ ከለና ኩሉ ግዜ እቲ ኣብ ቅድሜና ዘሎ፣ እቲ ንሕና ንቃወሞ ዘለና ሰብ ብማዕረ ከምቲ ናትና መሰል ከም ዘለዎ ኣብ ግምት ክንእቱን ክርድኣናን ክኽእል ኣለዎ። እንተዘይኮይኑ ንህውትት ኣለና ማለት እዩ። ስለዚ ኣነ እውን መሰለይ ተጠቒመ እየ ዝዛረብ ዘለኹ። ንስኹም ከዓ መሰል ኣለኩም ንዓይ እውን ክትቃወሙኒ፣ ርእይቶኹም ክትገልፁ፣ ሓሳባትኩም ክትገልፁ ደስ ይብለኒ። ካልእ ከዓ ከም ህዝቢ፣ ከም ሕብረተሰብ ኩሉ ግዜ ምሽ ኣሎ ክንዛረብ ከለና፣ ርእይቶ ክንህብ ከለና ላዛ ብዘለዎ፣ ሪስፔክት ብዘለዎ፣ ኣኽብሮት ብዘለዎ። ፀርፊ ብጣዕሚ ሓደገኛ እዩ። ዝፃረፍ ሰብ ኩሉ ግዜ ወይ ርእሰ ምትእምማን ዝጎደሎ እዩ፣ ወይ ናይ ኣእምሮ ፀገም ዘለዎ እዩ፣ ወይ ትዕቢተኛ እዩ፣ ወይ ፈራሕ እዩ፣ ወይ ፈራሕ ከይብሉኒ ኢሉ ንኻልኦት ከርኢ ዝደሊ ሰብ እዩ። ብሓፂሩ ዝፃረፍ ሰብ ብዙሕ ምሉእ ጥዕና ኣለዎ ትብሎ ኣፀጋሚ እዩ። ስለዚ ከም እንታይ ይብል ኣነ፣ ሪስፔክት ዘለዎ ኣዘራርባ፣ ሪስፔክት ዘለዎ ኣቀራርባ፣ ኣኽብሮት ዘለዎ ምሽ ኣሎ። እዚ ዘለኹ ዓድና ሕጂ ብዙሕ ኣብቲ ዝሰርሓሉ ይሪኦም እየ። ዋላ እንተዘይተሰማሚዖም፣ ዋላ እንተተባኢሶም፣ እቲ ባእሲ ናቶም ሲ ብሪስፔክት ዘለዎ ባእሲ፣ ዋላ እቲ ቆየቖም ሲ ብሪስፔክት ዘለዎ ቆየቓ ትሪኦ ኣሎ ማለት እዩ። ስለዚ እዚ ከዓኒ ከነማዕብሎ ይግባኣና እዩ ማለት እዩ። ከም ህዝቢ ንሕና ላዛ ዘለዎ ወለድና ወረጃታት እዮም። ወለድና ኣዘራርቦም ክብሪ ዘለዎ ዘረባ እዮም ዝዛረቡ፣ ረዚን ዘረባ እዮም ዝዛረቡ። ሕጂ ኣባና በፂሑ ንሕና ነቲ ቋንቋ ከነበላሽዎ፣ ነቲ ሕብረተሰብና፣ ነቲ ክብርታትና ክንብልሎ ግን ፅቡቅ ኣይኮነን። ብካልእ ኣዘራርባ ነዚኣ ጓል እዚኣ ተበጊስና ባህልና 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 ኣበላሻ ንብል ዘለና። ንሕና እውን ፀርፊ ዘለዎ ዘረባታትን ፀርፊ ዘለዎ ቪድዮታትን እናኣውረድና ነቲ ባህልና ንብክል ከም ዘለና ከዘክረኩም ደስ ይብለኒ ማለት እዩ። ነቶም ትፃረፉ ኢኹም ዝብል ዘለኹ፣ ነቶም ካልኦት ኣይኮንኩን። ስለዚ እዚ ዓይነት ሓሳባት እዚ ኣብ ግምት ክንእትዎ ኣለና ማለት እዩ። ጎነፅ ግን መፍትሒ ኣይኮነን። ብዓብዩ ጎነፅ መፍትሒ ኣይኮነን። ጎነፅ ፅቡቅ ኣይኮነን። ጎነፅ ኣይሰጉመካን እዩ። ጎነፅ ናይ ፈራሓት ስጉምቲ እዩ። ፈራሕ ሲ 10 በትሩ ይብሉ ወለድና። ፈራሕ ኩሉ ግዜ 10 ይበትሩ፣ ብበትሪ እዩ ዝንቀሳቐስ። ዓይኒ ብለይ ስኒ ብለይ ኢሉ ኣበይ ከም ዝሃርመካ ከማን ኣይፈልጥን እዩ፣ ብቐሊሉ ቀትለካ ክእል እዩ። ስለዚ ጎነፅ ናይ ፈራሓት፣ ጎነፅ ናይ ድኹማት፣ ጎነፅ ናይ ዓያሹ ስጉምቲ ስለ ዝኾነ ኣነ እቲ ቀዳመይቲ ቪድዮ ሕጂ እውን ተገበርክዋ፣ እቲ ስነ ሓሳብ ናይ ጎነፅ ስለ ዝፀላእኩ እየ እቲ ቪድዮ ኣውፅኦ። ስነ ሓሳብ ናይ ጎነፅ ስለ ዘይኺደና፣ ስለ ዘይሰጉመና፣ ፍትሓዊ ስለ ዘይኮነ፣ እቲ ስነ ሓሳብ ናይ ጎነፅ ካብ ናትና ህዝቢ ክርሕቕ ኣለዎ ኢለ ስለ ዝኣምን እየ ነቲ ቀዳመይቲ ቪድዮ ሰሪሐያ፣ ነዚኣ ካልኣይቲ እውን ዝሰርሓ ዘለኹ። በጃኻትኩም፣ በጃኻትኩም ጎነፅ ዝበሃል ከም ስጉምቲ ኣብቲ ናትኩም ምርጫታት ናይ መወዳእታ ክኾን ኣለዎ። ዋላ እንተኮይኑ፣ እንተተኻኢሉ ክጠፍእ ክኽእል ኣለዎ፣ ክህሉ የብሉን። እንተዘይኮይኑ ግን ኮይኑ ተሪፉ ናይ መወዳእታ ኣማራፂ ክኸውን እዩ ዝግብኦ። እምበር ኣነ ከም ተስፎም ኮይኑ እንታይ እየ ዝብል፣ ጎነፅ ዝበሃል ኮምፕሊትሊ ክንጥቀም የብልናን በሃላ እየ። ምሳይ እንተ ደኣ ተፈላለኻ በቃ ምሻሎ ናይ እሂን ምሂን ምባል፣ ናይ ምርድዳእ ባህሊ ወይ ክእለት ክህልወና ኣለዎ። ማለት ሲ በቃ ህዝቢ ይፍረድ። ንስኻ ነቲ ነገር ኣብ ቅድሚ ህዝቢ ኣውርዶ። ነቲ ሕማቕ እዩ ዝበልካዮ ናብ ቅድሚ ህዝቢ ኣውርድ። ብዛዕባኡ ተዛረብ፣ ሕማቕ ምዃኑ ተዛረብ። ጽቡቕ ናቱ መፍትሒ መተካእታ ከተምጽእ ኣለካ። መተካእታ ተዘየምጺኻ ትርጉም የብሉን። ትርጉም የብሉን። መተካእታ ተዘየምጺኻ እሞ በቃ ብጣዕሚ እዩ ዝገርመካ። ሕማቕ እዩ፣ ሕማቕ እዩ፣ ሕማቕ እዩ፣ ሕማቕ እዩ ትተኣለ። ሕራይ መተካእታ ናቱ ኸኒ። ሴክስ ኤዱኬሽን ሲ ብዘይምህላው ሲ እንታይ እሞ ኣብ ሕብረተሰብና ሲ፣ ኦኬ፣ ንነብር ነርና፣ ወላ ሓንቲ ጸገም ኣይነበረን። ግን ኣብዚ ሕጂ ዘለናዮ ኩነታት፣ ኣብዚ ሕጂ ዘለናዮ ዘመን፣ ኣብዚ ሕጂ ዘለናዮ ክፍለ ዘመን ኢንተርነት ዝበዝሖ፣ ሓበሬታ ዝበዝሖ፣ ኩሉ ዓይነት ሓበሬታ ኣብ ኢንተርነት ዘለዎ፣ ሰብ ኣይርእየካን እዩ። ኣብ ድሌትካ ቦታ ኮይንካ ድሌትካ ሓበሬታ ክትረኽበሉ ትኽእል ግዜ፣ ብዛዕባ ሴክስ ኤዱኬሽን እንተ ደኣ ዘይብልና ኮይንና፣ እቶም ናትና ወለዶ፣ እቶም ናትና ህዝቢ ካብ ካልእ ክረኽብዎ ከም ዝኽእሉ ክንኣምን ንክእል ኣለና፣ ክንፈልጥ ንክእል ኣለና። ስለዚ እንተ ደኣ እዚ ንሳ ተቕርቦ ዘላ ጌጋ ኮይኑ፣ ካልእ ብቕኑዕ መገዲ ህዝብና ዝመሃረሉ መገዲ ግን ከነቕርብ ንክእል ኣለና። ስለዚ ክሳብ ሕጂ ጸኒሕኩም ስለ ዝሰማዕኩምኒ ብዙሕ የመስግነኩም። ደጊመ ደጋጊመ ጎነጽ ጌጋ ዓገብ እብል ኣለኹ። ነቲ ስነ ሓሳብ ዝቃወሞ ዘለኹ። ስለዚ ሳብስክራይብ ክትገብሩ፣ ሼር ክትገብሩ፣ ላይክ ክትገብሩ፣ እዚ እውን ናተይ ርእይቶ ስለ ዝኾነ ምስ ናተይ ርእይቶ ክትፈላለዩ ስለ ትኽእሉ፣ ከይትሰማምዑ ስለ ትኽእሉ፣ ምሉእ ምሉእ ክትሰማምዑ ኢለ እውን ኣይጽበን እየ። ስለዚ ርእይቶኹም ሕጂ እውን ኣብ ታሕቲ ክትጽሕፉለይ ብኽብሪ ይዕድመኩም። ምሳኹም ዝጸናሕኩ ሓውኩም ተስፎም እየ። ሰሰናዩ፣ ብኻልእ ክሳዕ ንራኸብ። ባይ ባይ።